ፌስቲቫል ማሕበረኮም ኤርትራውያን ነበርቲ ጅዳ ንግስነት ስዑዲ ዓረብ ትማሊ 9 ሕዳር ብላዕለዋይ ልኡኽ መንግስቲ ኤርትራ ሚኒስተር ዞባዊ ምምሕዳር ኣቶ ወልደሚካኤል ኣብርሃ ብወግዒ ተኸፊቱ። ኣምባሳደር ኤርትራ ኣብታ ሃገር ኣቶ መሓመድ ዑመር ማሕሙድ ኣብቲ መኽፈቲ ስነ ስርዓት ኣብ ዘስምዖ መደረ፣ ናይ ሎም ዓመት ፌስቲቫል ኤርትራ ኣብ ኣህጉራዊ መድረኻት ዓበይቲ ዲፕሎማስያዊ ዓወታት ኣብ ዘመዝገበትሉ እዋን ይበዓል ምህላው ብምጥቃስ፣ ድልውነት ኤርትራውያን ማሕበረኮም ኣብ ንግስነት ስዑዲ ዓረብ ንዝበረኸ መኸተን ኣበርክቶን ኣረጋጊጹ። ኣብቲ ዕለት ብምኽንያት እቲ ፌስቲቫል ኣብ ዝተወደበ ዝተፈላለየ ስፖርታውን ስነ ጥበባውን ውድድራት ዝተዓወቱ ካብ ሓላፊ ህዝባዊ ጉዳያት ቆንስል ኤርትራ ኣብ ጅዳ ኣቶ ሳልሕ ማሕሙድ ሳበ ሽልማት ተቐቢሎም። እዚ ርብዒ ዘመን ኣብ መኸተን ልምዓትን ኣብ ትሕቲ ዝብል ቴማ ዝካየድ ዘሎ ዓመታዊ ሃገራዊ ምትእኽኻብ ንሞያን ቅያን ደቂ ኣንስትዮ ብዘንጸባርቕ ቅብኣታትን ስእልታትን ስፖርታዊ ውድድራት፣ ሰሚናራት፣ ከምኡውን ዝተፈላለየ ስነ ጥበባዊ መሰናድኦታት ክሳብ 12 ሕዳር ክቕጽል ምዃኑ ልኡኻት ሚኒስትሪ ዜና ሓቢሮም። ሓርበኛታት ስንኩላን ኲናት ብኣታዊታቶም ንኽመሓደሩ ማሕበሮም ዝተፈላለየ ፕሮጀክትታት ክትግብር ምጽንሑ ይፍለጥ። ኣድማዕነት ናይቲ ፕሮጀክትታት ምግምጋም ድማ ግቡእ እዩ። ንክልተ መዓልታት ኣብ ኣስመራ ዝተቓንዐ ዓውደ ዘተ ነዚ ዝዓለመ እዩ ነይሩ። ሃብቶም ፍረዝጊ ንዘዳለዎ ጸብጻብ ኣርሴማ ኣስመሮም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ምውርጻጽ ፋይናንሳዊ ምንቅስቓስን ምውህሃድ ፕሮጀክትታቱን ዘተኮረ ዓውደ ዘተ ብ8ን 9ን ሕዳር ኣብ ማእከላይ ቤት ጽሕፈቱ ኣካይዱ። ኣቦ ወንበር ማሕበር ኣብ መምህር ገብረብርሃን እያሱ ኣብ ዘስምዖ ቃል፣ ስድራ ቤታት ሓርበኛታት ስንኩላን ብኣታዊታተን ክመሓደራ ምእንቲ እቶት ዘመንጩ ቁጠባዊ ንጥፈታት ንምፍጣር ዝሕግዝ ዝተፈላለየ ፕሮጀክትታት ይትግበር ከም ዘሎ ብምሕባር፣ ኣድማዕነቱ ምግምጋምን ኣብ ትግባረ ዘሎ ኩነታት ብደቂቕ ምፍታሽን ወሳኒ ከም ዝኾነ ገሊጹ። ንዕላማ እቲ ዓውደ ዘተ ኣመልኪቱ ድማ መምህር ገብረብርሃን ምስ ኣተግበርትን ተኸታተልትን ናይቲ ፕሮጀክትታት ናይ ምብህሃል መድረኽ ብምፍጣር ኣብ ባይታ ንዘለዉ ድኻማት መሚኻ መፍትሒ ዝኸውን ሓሳባት ንምምንጫው ምዃኑ ኣገንዚቦም። ኣብቲ ማሕበር ሓላፊ ክፍሊ ተሃድሶን ዳግመ ምውህሃድን ኣቶ ዓንደማርያም ገብረክርስቶስ ብወገኑ፣ በቲ ማሕበር ዝትግበር መደባት ልቓሕ ንሰፊሕ ሸፈነ ኣባላት ዝጠመተ ምዃኑ ብምጥቃስ፣ ብመልክዕ ልቓሕ ዝወፈረ ገንዘብ ኣብ እዋኑ ተመሊሱ ንኻልኦት ተጠቀምቲ ዝውዕለሉ ባይታ ንምውሓስ ውሁድ ጻዕሪ ኣካየድትን ምትሕብባር ምምሕዳራትን ከም ዘድሊ ኣስሚሩሎም። ተሳተፍቲ ብግዲኦም ህሉው ቅርጻዊ ኣሰራርሓ ማሕበርን ጽልውኡ ኣብ ንጥፈታትን ተራ ንቕሓት ተጠቀምቲ ኣብ ምዕዋት ፕሮጀክትታት፣ ኣብ ምንቅስቓስ ገንዘብ ዘለዉ ሃጓፋት ምምላእ፣ ምሕያል ዓቕሚ ሰብ፣ ውህደት ምስ ዝተፈላለያ ትካላት መንግስቲ ብሓፈሻ ምምሕዳር ድማ ብፍላይ፣ ምልላይ ሓቀኛ ድሌት ተጠቀምቲ፣ ምድላው ንትግባረ ፕሮጀክት ዝኸውን ጽፉፍ መጽናዕቲ ኣብ ዝብሉን ካልኦትን ዛዕባታት ተዛትዮም። ህዝቢ ውሑስ ኣገልግሎት መጓዓዝያ ብርትዓዊ ክፍሊት ንኽረክብ ጻዕርታት ይካየድ ከም ዘሎ ሓላፊ ጨንፈር በዓል መዚ መጓዓዝያ ምድሪ ዞባ ጋሽ ባርካ ኣቶ ሃይለ ኣብርሃ ሓቢሩ። ብ5 ሕዳር ምስ ተቖጻጸርቲ መስመራት ከምኡውን ሓለፍትን ተቖጻጸርትን ማእከላት ኣውቶቡስ ኣብ ዝገበሮ ርክብ ኣቶ ሃይለ፣ ጽላት መጓዓዝያ ካብቶም መንግስቲ ዓቢ ቆላሕታ ሂቡ ዝሰርሓሎም ዘሎ ጽላታት ምዃኑ ጠቒሱ፣ ኣብቲ ዞባ ክንቀሳቐሳ ዝተፈቕደለን ናይ ህዝቢ ኣውቶቡሳት በቲ ወጺኡ ዘሎ ሓድሽ ታሪፍ ተቐይደን ክሰርሓ ተሓሳሲቡ። ኣብቲ ዞባ ቀዋሚ ሰሌዳ ዝተዋህበን 123 ሎሪታት ከም ዘለዋ ዘመልከተ ኣቶ ሃይለ፣ ኣብ ንኡስ ዞባታት ተሰነይ፣ ጎልጅን ሃይኮታን ኣውቶቡሳት ክበጽሑ ኣብ ዘይክእላ ከባቢታት ተመዲበን ኣገልግሎት ክህባ ምዃነን ኣብሪሁ። ካብ ዓቕመን ንላዕሊ ዝጸዓና፣ ልዑል ታሪፍ ዘኽፈላን ንተገልጋላይ ዘከላበታን ካብ ናይ ገንዘብ መቕጻዕቲ ክሳብ ስራሕ ደው ናይ ምባል ስጉምቲ ክውሰደለን ምዃኑ ብምግላጽ ድማ፣ ህዝቢ ንኸይብደል ሓለፍትን ተቖጻጸርትን ተርሚናላት ከምኡውን ተቖጻጸርቲ መስመራት ዕቱብ ምክትታል ክገብሩ ዘኻኺሩ። ንሱ ወሲኹ፣ ብዘይ መንቀሳቐሲ ፍቓድን መለለዪ ሰሌዳን ምንቅስቓስ፣ ናይ ትኬት መስመራት ምሻጥ፣ ንውልቀ ሰባት መስመራት ምሕዛእን ዘይተደልየ ንብረት ምጽዓንን ብሕጊ ከም ዘሕትት ድማ ኣብሪሁ። ኣኼበኛታት ድማ ቴክኒካዊ ብቕዓት መካይን ብግቡእ ክፍተሽ፣ ኣብ ኣመዳድባ መስመራት መካይን ዳግመ ግምት ክግበር፣ መራሕቲ መካይን ዝተዋህቦም መምርሒ ተቐይዶም ክኸዱ ዝብሉን ካልኦት ለበዋታትን ኣመሓላሊፎም። ኣብ ወጻኢ ዝነብሩ ኤርትራውያን ጥርናፌኦም ከምኡውን ውዳቤኦም ብምስፋሕን ብምሕያልን ኣብ ሃገራዊ መደባት እጃሞም ከደንፍዑ ዝተፈላለዩ ንጥፈታት እዮም ዘካይዱ። በዚ መሰረት ኣብ ጀርመን፣ ፈረንሳ፣ ኣሜሪካን ዝነብሩ ዜጋታት ኣብዚ ቅንያት እዚ ኣብ ሃገራዊ ጉዳያት ንምዝታይ ርክባት ኣካይዶም። ከካብ ቦትኡ ንዝበጽሓና ጸብጻብ ሃብቶም ፍረዝጊ ኣወሃሂድዎ ኣሎ። ገረመስቀል ገረዝጊሄር ከቕርቦ እዩ። ኣብ ጀርመንን ፈረንሳን ከምኡውን ምዕራባዊ ዞባ ሕቡራት መንግስታት ኣሜሪካ ዝነብሩ ኤርትራውያን በብወገኖም ኣብ ሃገራዊ ጉዳያት ዘተኮረ ርክባት ከም ዘካየዱ ዝበጽሓና ሓበሬታ ኣመልኪቱ። ኣባላት ህዝባዊ ግንባር ንዲሞክራሲን ፍትሕን ንኡስ ጨንፈር ማእከል ጀርመን ብ30 ጥቅምቲ ኣብ ፍራንክፈርት፣ ኣባላት ህዝባዊ ግንባር ንዲሞክራሲን ፍትሕን ንኡስ ጨንፈር ላዕላይ ሰሜን ጀርመን ድማ ብ5 ሕዳር ኣብ ከተማ ሃምቡርግ ኣብ ዘቃንዕዎ ዓመታዊ ኣኼባታት ሃገራዊ ተልእኾኦም ብብቕዓት ንምዕማም መሳርዖም ኣወሃሂዶም ጻዕርታቶም ከም ዘደንፍዑ ገሊጾም። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ንተሳተፍቲ ክልቲኡ ኣኼባታት ኣብ ህሉው ኩነታት ሃገርን ዞባዊ ምዕባለታትን ዘተኮረ መብርሂ ኣቕሪቡ። ኣኼበኛታት ብወገኖም ሓፈሻዊ ገስጋስ ውዳቤታቶምን ኣብ ትግባረ መደባት ዘሎ እወታውን ኣሉታውን ሸነኻትን ከምኡውን ተካእቲ ወለዶ ብግቡእ ንምምልማል ብዛዕባ ዝካየድ ዘሎ ንጥፈታት ድሕሪ ምዝታይ ንመድረኻውን መጻእን ዕማማት ዘነጽር መደብ ስራሕ ኣጽዲቖም። እዚ ከምዚ ኢሉ እንከሎ፣ ኣምባሳደር ኤርትራ ኣብ ፈረንሳ ወይዘሮ ሃና ስምኦን ንኤርትራውያን ነበርቲ ከተማታት ናንት፣ ኣንዝ፣ ሬንን ሴንት ናዜርን ኣብ ህሉው ኩነታት ሃገር ብሓፈሻ ንጥፈታት መኸተን ገስጋሱን ድማ ብፍላይ ዘተኮረ ሰሚናር ኣካይዳ። ኣንጻር ኤርትራ ዝተኻየዱ ተጻብኦታት ብጽኑዕን ውሁድን ጻዕርን መኸተን ህዝብን መንግስትን ከም ዝፈሸለ ዝጠቐሰት ኣምባሳደር ሃና፣ እዚ ተረኺቡ ዘሎ ዓወት ክዕቀብን ምልኣት ክህልዎን ተራ ኣብ ወጻኢ ዝነብሩ ዜጋታት ክዓዝዝ ከም ዝግባእ ኣገንዚባ። ተሳተፍቲ ብወገኖም ጥርናፊኦምን ውዳቤኦምን ብምስፋሕ ኣብ ሃገራዊ መደባት እጃሞም ከደንፍዑ ቅሩባት ምህላዎም ገሊጾም። ብኻልእ ወገን ድማ ውዳቤታት ህዝባዊ ግንባር ንዲሞክራሲን ፍትሕን ሃማደአን ኣብ ፍሬዝኖ፣ ሳንታ ሮዛ፣ ሳን ፍራንሲስኮ፣ ሳን ሆዘን ኦክላንድ ምዕራባዊ ዞባ ሕቡራት መንግስታት ኣሜሪካ ብ5 ሕዳር ኣብ ከተማ ኦክላንድ ጉባኤ ኣካይዶም። ሓላፊት ህዝባውን ኮማውን ጉዳያት ምዕራባዊ ዞባ ሕቡራት መንግስታት ኣሜሪካ ወይዘሮ ሓድነት ቀለታ ንህሉው ኩነታት ሃገር ከምኡውን ዝካየዱ ዘለዉ ቁጠባውን ዲፕሎማስያውን ንጥፈታት ዝምልከት መብርሂ ኣቕሪባ። ጉባኤኛታት ብወገኖም ከም ወትሩ ንሃገራዊ ክብረትን ልኡላውነትን ኣብ ጎኒ ህዝቦምን መንግስቶምን ደው ኢሎም ቃልሶም ከም ዘሕይሉ ኣረጋጊጾም። ሕግታት ትራፊክ ዘይምኽባር ዘኸትሎ ሳዕቤናት ቀሊል ኣይኮነን። ሓደጋታት ድማ ብዝውገደሉ መንገድታት መራሕቲ መካይን ሓላፍነት ተሰሚዕዎም ካብኦም ዝሕተት ምስ ዘማልኡ እዩ። ኣብ ከረንን መለብሶን ዝተኻየደ ኣኼባታት ብቐንዱ ኣብዚ ዘተኮረ እዩ። ወከልቲ ኤሪና መድህኑ ዓሳማን ተስፋ ሚካኤል ገብረየስን ዘዳለዎ ጸብጻብ ሸዊት ገብረ ብርሃን ከተቕርቦ እያ። ሓላፊ ፖሊስ ትራፊክ ዞባ ዓንሰባ ሜጀር ሃብተ ገብሩ ብ5 ሕዳር ኣብ ከተማ ከረን ምስ መራሕቲ መካይን ኣገልግሎት መጓዓዝያ ከተማን ገጠርን ኣብ ዘካየዶ ርክብ ምምራሕ ተሽከርከርቲ ሞያዊ ሕልና እምበር ብሕጊ ጥራሕ ዝቕየድ ከም ዘይኮነ ሓቢሩ። ኣብዚ ዝሓለፈ ሰለስተ ኣዋርሕ ብደረጃ ዞባ ብዘጋጠመ 99 ሓደጋታት ሰለስተ ሰባት ከም ዝሞቱ፣ 67 ብከቢድን ፈኲስን ከም ዝቖሰሉ፣ ኣብ ንብረት ድማ ልዕሊ 1.6 ሚልዮን ናቕፋ ዝግመት ዕንወት ከም ዝወረደ ዝገለጸ ሜጀር ሃብተ፣ እዚ ከቢድ ሰብኣውን ንዋታውን ሳዕቤን ዘኸትል ዘሎ ተርእዮ ንምግታእ መራሕቲ መካይን ሓላፍነታውያን ኮይኖም ክንቀሳቐሱ ተላብዩ። ሓላፊ ጨንፈር በዓል መዚ መጓዓዝያ ምድሪ ዞባ ዓንሰባ ኣቶ ተኽላይ ሃብተሚካኤል ብወገኑ፣ ብዘይ መምርሒ ፍቓድ ምንቅስቓስ፣ ዝያዳ ታሪፍ ምኽፋል፣ ካብ ተርሚናል ወጻኢ ሰብ ምጽዓንን ትሕቲ ዕድመ ፈቶሪኖታት ምቑጻርን ዝኣመሰሉ ብተደጋጋሚ ዘጋጥሙ ጸገማትን ሳዕቤናቶምን ንምውጋድ፣ መራሕቲ ተሽከርከርቲ ብመምርሕን ሕግን መጓዓዝያ ምድሪ ክቕየዱ ኣተሓሳሲቡ። ኣኼበኛታት ኣብ ዝሃብዎ ርእይቶ፣ ናይ ባህሪ ለውጢ ንምምጻእ ዝሕግዙ ማእከላት መንእሰያት ክሰፍሕ፣ ስፖርታውን ባህላውን ንጥፈታት ክሕይል፣ ከምኡውን ማሕበር መራሕቲ መካይን ዝያዳ ክሕይል፣ መንገዲ ኣጋር ክገፍሕ ዝብሉን ካልኦት ርእይቶታትን ኣቕሪቦም። እዚ ከምዚ ኢሉ እንከሎ፣ ህዝቢ ኣፍልጦ ኣብ ሕጊ ክብ ኢሉ ተርኡ ኣብ ምክልኻል ገበንን ምኽባር ሕጊ ትራፊክን ንምዕዛዝ ዝዓለመ ኣስተምህሮ ኣብ መለብሶን ከተማ ከረንን ተኻይዱ። ብ3 ሕዳር ኣብ መለብሶ ንኡስ ዞባ ሓልሓል ኣብ ዝተኻየደ ርክብ፣ ኣዛዚ ፖሊስ ዞባ ዓንሰባ ኮሎኔል ልብሱ ተስፋሚካኤል፣ ህዝቢ ረብሓ ምኽባር ሕግን ሳዕቤናት ምጥሓሱን ብግቡእ ተገንዚቡ፣ ንምውሓስ ሰላምን ጸጥታን ከባቢኡ ክሰርሕ፣ መንእሰያት ድማ ብሉጽ ክብርታት ሕብረተሰቦም ዓቂቦም ቀላሲ ተራ ክጻወቱ ኣዘኻኺሩ። ጸሓፊ ፖሊስ ዞባ ዓንሰባ ካፒተን ኣስፍሃ ባይሩ ብወገኑ፣ ኣብ ህዝብን ተምሃሮን ኣተኲሩ ክካየድ ዝጸንሐ ኣስተምህሮታት ውጽኢታዊ ምዃኑ ጠቒሱ፣ ምስ ናይ 2015 ክነጻጸር እንከሎ ገበናት ብ20 ሚእታዊት ከም ዝጎደለ ኣነጺሩ። ውዳበ መንእሰያት ሰራሕተኛታት ንኡስ ዞባ ዓረዛ ብ3 ሕዳር ሳልሳይ ጉባኤኡ ኣቃኒዑ። ኣብቲ ጉባኤ ናይ ኣርባዕተ ዓመታት ጸብጻብ ንጥፈታት እቲ ውዳበ ክቐርብ እንከሎ፣ ተሳተፍቲ ዘተን ክትዕን ኣካይዶምሉ። ሓለፋ ሃማመተ ኣብቲ ንኡስ ዞባ መንእሰይ ምሕረተኣብ ዓንደማርያም፣ እቲ ውዳበ ኣካል ናይቲ ብኹልንትንኡ ብቑዕ ሃገራዊ መንእሰይ ንምህናጽ ዝካየድ ዘሎ ሓያል ጻዕሪ ስለ ዝኾነ፣ ማሕበር ንምድንፍዑ ከም ዝሰርሕ ገሊጹ። ሓለፋ ሃማመተ ዞባ ደቡብ መንእሰይ ግርማይ ገብሩ ብወገኑ፣ ብቑዓት ተካእትን ወረስትን መንእሰያት ንምፍራይ ሃማመተ ዘካየዶ ጻዕሪ ብኣድማዕነት ንኽዕወት፣ ውህደት ኣካላት መንግስትን ማሕበራትን ክዓዝዝ ኣዘኻኺሩ። ጉባኤኛታት ኣብ ዝነበረ ድኽመታት ውዳቤኦም ኣተኪሮም ብሰፊሑ ድሕሪ ምምይያጥ ን2 ዓመት እተገልግሎም ሓዳስ ኣካያዲት ኣካል መሪጾም። ኣመሓዳሪ ንኡስ ዞባ ዓረዛ ኣቶ ዓንደመስቀል ኣድሓኖም ኣብ ዘስምዖ መደረ፣ ሓዳስ ኣካያዲት ኣካል ዝንባለን ድሌትን መንእሰያት ብግቡእ ተገንዚባ ከተተግብር ብምትሕስሳብ፣ ንዕብየት መንእሰያት ኣብ ዝካየድ ንጥፈታት ምምሕዳር ንኡስ ዞባ ኣብ ጎኒ ሃማመተ ከም ዘሎ ኣረጋጊጹ። ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት እንሆ። ካብ 13 ክሳብ 20 ሕዳር 2016 ኣብ ዝካየድ ዙር ሩዋንዳ ትሳተፍ ሃገራዊት ጋንታ ቅድድም ብሽክለታ ኤርትራ ሎሚ ሓሙስ ናብ ሩዋንዳ ከተምርሕ እያ። ኣብቲ ብኣህጉራዊ ማሕበር ቅድድም ብሽክለታ ናይ 2.2 ደረጃ ዘለዎ ዙር ሩዋንዳ፣ ሃገራዊት ጋንታ ኤርትራን ተቐዳደምቲ ተስፎም ዑቕባማርያም፣ ኤልያስ ኣፈወርቂ፣ ዳዊት ሃለ፣ ክብሮም መሓሪን ዘመንፈስ ሰለሙንን ከተሰልፍ እያ። ትማሊ ረቡዕ ብኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ናይ ምፋናው ስነ ስርዓት ዝተኻየደላ ሃገራዊት ጋንታ ኤርትራ፣ ኣብ ዙር ሩዋንዳ ሓደ ናይ ግዜ ውድድር ከምኡ ድማ ሸውዓተ ናይ መድረኻት ውድድር ብሓፈሻ 818.7 ኪሎ ሜተር ዝሽፍን ጸወታ ከተካይድ እያ። ኣብቲ ናይ ምፋናው ስነ ስርዓት ኣምባሳደር ዘመደ ተኽለ ኣብ ዙር ቡርኪና ፋሶ ዝተመዝገበ ዓወት ንዕቑር ዓቕምን ተካእቲ ስፖርታውያንን ዘጉልሕ ኣጋጣሚ ምንባሩ ብምጥቃስ፣ ተሳተፍቲ ዙር ሩዋንዳ እውን ተመሳሳሊ ተወዳዳርነትን ውጽኢትን ብምምዝጋብ ንደረጃን ዓቕምን ቅድድም ብሽክለታ ኤርትራ ኣብ ምዕቃብ ብዝለዓለ ክሰርሑ ተላብዩ። ኣሰልጣኒ ሃገራዊት ጋንታ ቅድድም ብሽክለታ ኤርትራ ሳምሶም ሰለሙን ጋንትኡ ኣብዚ ውድድር ዝነኣድ ውጽኢት ሒዛ ክትምለስ ዘድሊ ጻዕርን ስራሕን ከም ዝግበር ሓቢሩ።